ሰላም ሰላም ክቡራት ተኸታተልተይ ብዘለኹም ኾይንኩም ነዛ ቪድዮ ትሪኡ ብምልእኹም ሰላምኩም ብዝሕ ትርፍ ይበለለይ። ነዛ ቻናለይ ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ኩኑ፣ ነዛ ቪድዮ ከዓ ላይክ ብምግባር ጀምርዋ። ሎሚ ዓንቲ ሒዘልኩም ዝመጻኹ ቀደም ዝመሃረሉ ዝነበርኩ ቤት ትምህርቲ ከይደ ውዕሎ ናይ ቤት ትምህርትና ቤት ትምህርቲ እንታይ ይመስል ንዝብል እየ ኩሉ ከርእየኩም እየ መጽአ እና ምሳይ ተኸተሉ ማለት እዩ። ኣብዚ ያውቲ ከባቢ ኣብ ዕዳጋ ሓሙስ ኮይኑ ነኳል እምኒ ቤተክርስትያን ወይ ከዓ ፈለገ ወይኒ ይበሃል። ደስታ ኣብርሃ ሪመይ ወይ ከዓ ፈለገ ማይ ወይኒ ኢሉ ዝደርፈላ ቤት ትምህርቲ ሓንቲ እዚኣ እያ እና ከርእየኩም ፈለገ ማይ ወይኒ ወይ ከዓ ነኳል እምኒ ቤት ትምህርቲ ትበሃል። ቤት ትምህርትና ቀደም ዝመሃረላ ዝነበርኩ ተኸተሉኒ። እዚ ከባቢኡ ነዚ ይመስል በዚ ታሕቲ ትርእይዎ ኣለኹም ደስ በሃሊ ፈለግ ዝበሃል ሓደ መዓልትና እውን ክኸደ ከርእየኩም እየ። ደስ ዝብል ሳዕሪ ኣለዎ። ኣብ ዕረፍቲ ወፂኻ ደስ ዝብል ጊዜኻ ትሕልፍ። ማይ ኣለዎ ብቻ ብዙሕ ነገራት ኣለዎ ማለት እዩ። ግን ልገርመኩም ነገር ቤት ትምህርቲ ብጣዕሚ ዘይተፀበኽዎ ነገር ይፀኒሕኒ። ብጣዕሚ ሓዚና ኣብቲ ቤት ትምህርቲ ኣነ ትዝታ ንምቕስቃስ ኢለ እየ ከይደ ነይረ። ግን ያው ዞም ርእሰ መምህር ከቐርፅ ዶ ኢለ ክጥይቖም እናሃለኹ መቕራፅስ ችግር የብሉን ቅረፂ ግን ምናልባት እስኪ ዝከታተልኩ ሰባት ተሃልዮም እሲ ችግር ናይቲ ቤት ትምህርቲ ረአዮም ኣካፍልዮም ኢሎም ንለው ብዝበለፀ ምስኦም ዝገበርናዮ ፃኒሒት ከርእየኩም እየ። ክስዑ ግን እቲ ቤት ትምህርትታት እቲ ከባቢታት እናረአኹኩም ያው ድሕሪ ካሜራ ብጣዕሚ ብዙሕ ነገር ኢና ኣዕሊልና ዳግም ኣብቲ ቪድዮ ንኸይነውሕ ኢለ ብዙሕ ኣይሓተትክዎምን እምበር እታ ችግሮም ጥራሕ እውን እዮም ተናጊሮም እምበር ድሕሪ ካሜራ ብዙሕ ነገራት ኢና ኣዕሊልና እቲ ተምሃራይ ከመይ እዩ ድሕሪ ጦርነት ኣብ ምንታይ ኩነታት ኣሎ እቲ መምህርና ተምሃራይ ከሲ ይስማዕማዕ ዶ ከምዚ ባእሲ ምናምን ይፍጠር ዶ ወይስ ምስቱ ዝነበረ ናይ ስነ ልቦና ሓደ ጊዜስ ድሕሪ እቲ ጦርነት ተሰብስ ከምቱ ዝነበሮ ዘይ ክትረኽቦ ትኽእል ኢኻ ንደት ኣሎ ብዙሕ ነገራት እውን ይርኢ ስለ ዝነበረ ምናልባት ምግጫይስ ኣሎ ዶ ገለ ኢለዮም ነይረ ኣብቲ ቤት ትምህርቲ። ያው እቶም ተምሃሮ እግዚኣብሔር ይመስገን ምስ መምህር ተስማዕሚዖም እዮም ዝነብሩ። ብዙሕ ዘቋርጥ ተምሃራይ እውን የብልናን። ኣብ ሓደ ዓመት ሰለስተ ተምሃሮ ጥራሕ እዮም ኣቋሪፆምና። ያው እቲ ሓደ ስሪ ዝወሲዱ እቶም ክልተ ኣቋሪፆምና እምበር ምንም ዘቋርጥ ተምሃራይ የብልናን ኢሎም ማለት እዩ። እዚ ትርእይዎ ኣለኹም ክላሳት ሃህ ዝበለ ማዕፆ ዘይብሉ ክላሳት ረእይዎ። ቆንጆ ክላሳት ናሃለየሲ ናይ ክላስ ሕፅረት የለይ ብዙሕ ክላሳት እዩ ዘሎ። ግን ችግሩ መስኮቱ ንፋስ እዩ ዝኣቶም ሕዚ ዘሎ ንፋስ ከዓ ክነግረኩም ኣይክእልን ሓያል ንፋስ እዩ እኒኦ። ከመይ ኢሎም ይመሃሩ ብጣዕሚ ዝገርመኩም ከምዚ ትርእይዎ ኣለኹም ሃህ ዝበለ እዩ። ማዓፆ ይብሉ ገለ ይብሉ ኩሉ ረእይዎ ማለት ኢና። ብፍላይ ፈተውቲ ትግራይ ዝኾንኩም ኣብ ዘለኹም ሃለዉ ግድን ደቂ ዕዳጋ ሓሙስ ከይኮንኩም ኣብ የትም ቦታ ማለት ህፃውንቲ ተሒዝካ ትምህርቲ ተሒዝካ ትምህርቲ መሰረት ናይ ኩሉ ስለ ዝኾነ እቶም ህፃውንቲ ዝመሃሩ ተረከብቲ ዓዲ ስለ ዝኾኑ ኣብቲ መሰረታዊ ዝበሃል ነገር ምስራሕ ምሕጋዝ ፅቡቕ ነገር እዩና ኣሕዋተይ ማዕረይ ብዓቕምኩም ናይዞም ርእሰ መምህር ቆፅሪ ከቕምጠልኩም እየ። ኣነጋግርዎም ዘሎ ችግራት ኩሉ ምስኦም ተነጋጊርኩም መፍትሒ ንምእላሽ ድለዩ ብዓቕምኩም ሓግዙ ክብለኩም ይደሊ ሓደራ። ከምቲ ትርእይዎ ኣለኹም እቲ ክላሳት ብጣዕሚ ይሕዝነካ። ወንበራት የብሎምን ኣብ እምኒ ኮፍ ኢሎም እዮም ዝመሃሩ። ብቻ ብዙሕ ጉድለታት ኣሎ። ካብኡ ከዓ ከምዚ መሳርሕታት ከምዚ እንታይ እዩ ዝበሃል ኮምፒተር ነገራት እዚ ፈተና መራብሒ ዘሎ ብቻ ብዙሕ ነገራት ብወረርቲ ሻዕብያ ዓንዩ ተሰሪዑ ብዙሕ ነገራት ጎዲልዎም እዩ። ካብኡ ከዓ ቤተ ንባብ ኣይብሎምን። ቤተ ንባብ መፅሓፍቲ ዝበሃል ብፍፅም የለን ኢሎምዎ። ቅድሚ ሕዚ ደስታ ኣብርሃ ዝበሃል ኣብ ርያድ ዘሎ ትፈልጥዎ እንድሕር ደኣ ኮይንኩም ያው ደቂ ዕዳጋ ሓሙስ ትፈልጥዎ ኢኹም ንሱ ይሕግዘና ይልእኸልና ነይሩ። ድሓር ተወሰና ገዚእና ነርና። ካብኡ ድሓር ግን ማንም ዝልእኸልና ሰብ የለን እና ሓደ ደስታ ኣብርሃ እቲ ዝነበረ ሓገዝካ ኣለዓዕሎ ቀፅል ብዙሕ ነገራት ጎዲሉናዩ ዝብል መልእኽቲ ኣመሓላሊፎም ኣለዉ። ካልኦት ከዓ ኣብ ዝሃለኹም ሃሊኹም ነዚ ነገር እዚ ሸርና ገበርኩም ተምሃሮና ክሕገዙ ፀዓሩ ማለት እዩ። ምናልባት እዞም ተምሃሮ እዚኦም ተማሂሮም ፅባሕ ንዓና መራሕትና ክኾኑ ይኽእሉ፣ ናብ ፅቡቅ ደረጃ ዘብፅሑና ክኾኑ ይኽእሉ፣ ሃፍቲ ናይ ዓዲ ክኾኑና ይኽእሉና። ኣብ ተምሃሮ ምስራሕ ኣገዳሲ ነገር እዩ። እንዶም ካብ ኣብ ፖለቲካ ምብላዕ ኣብ ዝተፈላለየ ነገራት ካብ ምብዛሕ
ኣብቲ ቤት ትምህርቲ ኣብ ህፃውንቲ ትኩረት ጌርካ ምስራሕ ይፅቡቕ ማለት እዩ ኣብቲ ወለዶ ምስራሕ ይፅቡቕና ትኩረት ይገበረሉ ካብኡ ከዓ نخال أمني بيت مرتي بتعمي هتجودي كاب دنجلات كذيلا دنجلاتنا نخال أمني بتعمي تجودي إن جن أو نخال أمني بيت مرتي كاب زخونة يكون عينة زخونة زمت أن حاجة زيلن أجيهم زملنا ويزجود لازم لنا نجر زمل الناس يلن إلهم اللونا زين أو زملكتهم أكلات شرجيركم أتم بيت مرتتات كحجزا جورو بيت مزحفت بيت نباب كحجز مزحفتي خجزا جورو أحواتي معري بيت نباب زي ولو بيت مرتسي تاي عينت تمرتي يكون حاجة زي ولو زخونة أفلت أو زي ولو بيت مرتس أتم مهر بزتخالنا متن إلو بزتخالنا متن تيتوريال نهبينا فولي حاجزات نهبينا عندك أنشتون بقى بزتخالنا متن ساعتنا وسخنا بزحنا جرات نخحجزون نخدقفون نجبرينا تعاقمنا زي فقودو نجرجن كنجبري كأننا بجاهم أو سدس زلهم أحواسنا دقنا حجزو نتمهارو زبل ملأختي أم حلالي فملو مالتيو قدميا جن اسكي لافت ملأختي كم حلالي فكوب سلام قرات خطاتلتي بزلكم وفينكم نزا فيديو ترقبو ملؤكم سلامكم بزح ترك يللي لما عند قاعة عدد 5 بيت متخينو أو نقال أمني بيت متراكبة مثل اسم ممهر نقال أمني ممهر مثل انتظي تلاقينا حيزركم مزينكو بيت مرتنا قدم أنا زي مهارة اللي بنور في بيت مرتيو خمزيلو بمرأيي بتعمي حزينة بزح قدلتات إنيونا بزخونا جن اتزولو قدلتات بعلوم كنا جروكم يومنا اسكينا بعلوم كحفوكم كاو قالوا سمعوا مالتي እሺ ቤት ምርትና ሙሉ ቀደማ ቤት ምርትና ቃል እምኒ ይባሃል ደረጃው ከቀደማ ክፍል ካሻምና እዩ በዚህ ተማሃረና ከባቢ 5 ቢቲኤም ይዕሊዮም ናዝ ቤት ምርት እዚ ኣብ ምብራቅ ዞባ ኣብ ወረዳ ሰዋሳዕሲ ኣብ ጣብያ ሓድሽ ህይወት ይርከብ ካብዚ ተወዲሰ ዝዛረበ ቁሩ ናይ ቤት ምርት ፀገምታ እዩ ኣጋጣሚ ቤት ምርትና ብጣዕሚ ትሕዝቶ ጽቡቕ እዩ ነይሩ ኣብ ሕዱፍ ጽቡቕ እዩ ነይሩ ኮምፒውተራት ነይረናና መራብሒ ማሽን ነይርና ብቻ ፋሲሊቱ ጽቡቕ ነይሩ ቤተናውን እኹል ነይርና እና በሰንክት ዝነበረ ጦርነትን ዕፅዋን ክባን ግን ሰንከ ወረርቲ ጸላእቲ ማለት እዩ ኣስቲ ቤት ትምህርቲ ምንም ኣባለ እዩ ዘሎ ምንም ዛዕምዛ ኣይውልን ከም ኣብነት ህንጻ ኣሎ ህንጻ ግን ክላስ ግን በርለ ኣይ ማዕጾ በር ይውልን مشكوت أيلن وتمدر يتقول بتاعن حمل كعب المسألة والشتى يتقول نايدك ثلاثين دك توعتين نيرنا عاوز حزبين استوى شوي مع سووني ولد شتى يتقول عاوز أموت أيو خيرين نابت مسار سالون ديسك تمهارون تمهارو زمت عتن ديسك بينان تمهارنا خبابي حمشتم تنجعلي اليوم ديسك نادر بتعمو حلي نازل زحتم هراي عمريت كفيلي بالمحل يمني كبل جدنا بيستخعله من كتبكم تولدتن فتوتن عدن دخانكم أو الغروب تحاورنا حدا رايو كم تحاوروا بعد تملؤ تسوي حسي كم جي خوين مئة بيت مفتش دحرت تقارنا فيديو قد مئة حني نيرو هو فيديو بتعمل صدق نيرو كفتنا ورد هذا اللي على المفتن ديا موديل بيت مفتي نيرو الناب سنك تطرنات جن فمسألة حافتن نبراتن كله أخليتهم زينا موسيقى موية نادي حرت طورنا سفت أرد عدم وحولي هذي أو يكتب زمكت هو أو سعد عرينا أو خالي استفاد عليه وزعي حاجة راح تلو سباتي وزكتات الونا حواتهم هزستدلي ونا جرس تاين وتن كل سحاريتا ستاين هو كما تنزق ودل أنا جراتس كمل بركت بزوح نجاري بودي لوني أتتم حراي جن إذا حتى زلوا بودي لونا جرسي عم حلال فلان تن زودل أنا جرات بقى هو تن زودل تن نطرة زودل هنسان ينادي هنسان يأيو وكل هنسان لنا هذه الكفلين هذه الكفلي مشكوت يولدني نفاس بمشكوت يأكل بري وعطى يولد زي حاجة لتمهارنا ذا أكل ديسك تمهارون يبنى هني شنتيتون بتماساسالي غرغار اللنديو جن أيسرحن سلازي صدقنا يجري وتماساسالون كلاسات يجن عنينا يلوني أنا كده عملت أنا وزين بيز مهار نير إيه معلي جن كلاس قدلي ولن جن مع سوخن تولد ولا هم بس تجاري قدلي ونينا
ዝሮ እዛ መልእክቲ ከም ሓላልፋ እየ ክሕግዙ ዝደለዩ ኣካላት እሲ ናብ ምንታይ ክሕግዙ ናብ ምንታይ ክድውሉ ስልኪ ቁጥሪ ዝተዛረቡ ናብ ባዕልኩም ድዮም ወይስ እኒኦ ዝኾነ ዝቕበል ኣካል ክሕግዝ ዝደሊ ሰብ እሲ ወይ ተነጋግረኩም ዝደሊ ኣካል ምሕር ደኣ ሃልዩ ስልኪ ቁጥርኩም ተናገርዎም ካብኡ ከዓ ኣብ ዲስክሪፕሽን እውን ተፅሕፍ እየ ካብ ቃሎም መውስልዑ ስልኪ ቁጥሪ እሺ ቤት ትምህርት ዝጥምት ኮሚቴ ዓርሱታል ኮሚቴ ወመሕ ይበሃል ወመሕ ዘመሓድሮ ዝኾነ ግን ቀረባ ንምርኻብ ግን 09 14 72 44 75 ኮሚቴ ወሓናት ቤት ትምህርት ርእሰ መምህር ክረኽቦ ምስዞም ርእሰ መምህር ዝነበረና ናይ ቪድዮ ፃንሒት ከምዚ ዝረአኹምዎ ይመስል ነይሩ ግን ከምቲ ዝበልኩኹም ድሕሪ ካሜራ ብዙሕ ይናዕሊልና ካብቲ ዝዕለሉና ሓደ እውን እንታይ እዩ እቶም መምህር ናይ 17 ኣዋርሕ ደመወዝ ኣይተቐበሉን ነገር ግን እዚ ኩሉ ክኢሎም ትሕዚ እውን እቲ ደመወዙ ምስቲ ናይ ኢኮኖሚ ደረጃ ዘይማጣጠን ምዃኑ ብቻ ብዙሕ ነገራት ክኢሎም ምስቲ ተምሃራይ ግን እቲ ተምሃራይ ንኽርድኦ ኣብ ፅቡቕ ደረጃ ንኽበፅሕ ፅዒሮም ዝሰርሑ መምሃራን ምዃኖም እዮም ተናጊሮም ኒ ማለት ኢና ብዙሕ ነገራት ክኢሎም እቲ ተምሃራይ እውን እቶም መምሃር እውን ኣብ ከተማ ቀረባ ስለ ዝኾኑ ናብ ከተማ ቀረብ ዝበሉ ስለ ዝኾኑ ድሓን በቃ ኩሉ ነገራት ይርድኦም እዩ ኣብቶም ልዕሊ ተምሃሮ ብዙሕ ፅዕነት ወይ ከዓ ተፅዕኖ ዘሕድሮ ይኮኑን ተረዳዲኦም ብስነ ምግባሮም በቃ ምንም ዝምረር ነገር ኣይብሎም እቶም ተምሃሮ ይኹን እቶም መምሃራን ተረዳዲኦም ተኣታትዮም እዮም ዝነብሩን ዝመሃሩን ዘለዉ ግን ከምቲ ዝበልዎ ብዙሓት ፀገማት ከም ዘለዎም እዮም ዝዛረቡ ነይሮም ስለዚ ኣሕዋተይ ማዕረይ ናብ ኩላቶም ሸር ናገበርኩም ናብዞም ገበርቲ ሰናይ ይኹኑ ናብዞም ንሕሊንኦም ኩሉ ፅቡቕ ግብሪ ዝገብሩ ሰባት ናብ ዝምልከቶም ሓላፍነት ክወስድሉ ናብ ዝግባኦም ሰባት ሸር ግበርዎ ማለት እዩ ከምቲ ዝበልክዎ ህፃውንቲ ተተሓጊዞም እዞም ተምሃሮ ተተሓጊዞም እዮም ናይ ፅባሕ ተረከብቲ ዓዲ ስለ ዝኾኑ ዓድና ኣብ ፅቡቕ ደረጃ ክትበፅሕ እንድሕር ደኣ ኮይና ኣብ ህፃውንቲ ምስራሕ ኣገዳሲ ስለ ዝኾነ ናብ ኩሉ ሸር ግበርዎ ይብለኩም ዞም ሓተይ ማዕረይ እና ቤት ትምህርትና ግን ከምዚ ትርእይዋ ኣለኹም ነዚታት ትመስል ነይራ ብጣዕሚ ብዙሕ ትዝታዩ ተቐስቂሱኒ እቲ ከባቢታት ክሪኦ ንሃለኹ ደቂ ክላሰይ ተረኣዮምኒ ብዙሕ ነገርና ብዝኾነ ቤት ትምህርትና ነዚኣ ትመስል ናይ ሎማዓንቲ ዝነበረና ውዕሎ ነዚ ይመስል ሰሰናይ ንዓኹም ቻው